ሰላም፣ ከመይ ተርፍዱ ዝኸበርኩምን ዝኸበርክንን ሰማዕትና? ዜናታት ውሽጢ ሃገርን ወፃእን ሒዝናልኩም ቀሪብና ኣሎና። በርእስታ ዜና ክፍልም። ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ራብዓይ ጉባኤኡ የቃንዕ ኣሎ። ኣብ ንኡስ ዞባ እምኒ ሓይሊ ምሩፅ ዘርኢ ስርናይ ክዕብቱ ምህርቲ ክህብ ትፅቢት ኣሎ። ኣብ ዞባ ደቡብ ብወፍሪ ተምሃሮ ንልምዓት ዝተዓመ ዕዮ ውፅኢታዊ ምንባሩ ተገምጊሙ። ኣብ ዓሰብ ን440 ጽጉማት ተምሃሮ ናውቲ ትምህርቲ ብሓገዝ ተዋሂቡ። ካብ ዜናታት ወጻኢ፣ ኤውሮጳዊ ሕብረት ብሪጣንያን ዘቕረበቶ ጠለብ ምንዋሕ ምውጻእ ካብቲ ሕብረት ተቐቢልዎ። ናይጄርያ ወተሃደራውያን ሄሊኮፕተራት ንምዕዳግ ዘኽእል ስምምዕ ምስ መንግስቲ ሩስያ ከቲማ። ዜና ዘቕርበልኩም ዮናስ ኣብርሃም እየ። ዝርዝራት ዜና እንሆ። ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ካብ ትማሊ 25 ክሳብ ሎሚ 26 ጥቅምቲ ራብዓይ ጉባኤኡ ኣብ ኣስመራ የቃንዕ ኣሎ። ላዕለዎት ሰበ ስልጣን መንግስትን ግንባርን በብዞብኡ ዝተወከሉ ጉባኤኛታትን ዕዱማትን ዝተረኽብሉ መኽፈቲ ስነ ስርዓት ናይ ክብሪ ዕድምቲ ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ ኣብ ዝስምዓቶ ቃል፣ እዚ ፍጻሜ እዚ ውጽኢት ናይቲ ዜጋታት ርእሶም ኣቕኒዖም ዝምርሹላ ነጻን ብልጽግትን ኤርትራ ክውን ንምግባር ዝተበገሰ ሓያል ወፍርን ልእላውነት ንምውሓስ ዝተኸፍለ ክቡር ዋጋን ስለ ዝኾነ፣ ኣብ ዓንኬል ናይቲ ከም ሃገርን ህዝብን ክንህሉ ዝሓለፍናዮ መድረኽ ኣእቲኻ ምርኣዩ ከም ዝግባእ ኣገንዚባ። ራብዓይ ጉባኤ ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ኣብ ኣዝዩ ትስፉው መድረኽ ሰላም ይካየድ ምህላዉ ዓቢ ትርጉም ከም ዘለዎ ዝጠቐሰት ሚኒስተር ልኡል፣ ማሕበር ኣብ ዝሓለፈ ዓመታት ንዝርካቡ ዓቕሙ ብውሕሉል መንገዲ ወዲቡን ኣመቓሪሑን ብዘሳለጦ ዕዮ ዮሃና ድሕሪ ምባል፣ ጎኒ ጎኒ እቲ ኣገልግሎታት ንምምዕባል ዘካየዶ ጻዕሪ፣ ሓርበኛታት ስንኩላን ብጻማ ረሃጾም ዝነብሩሉ መደባት ብዝለዓለ ከም ዝቕጽሎ ጽኑዕ እምነታ ገሊጻ። ኣቦ ወንበር ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ መምህር ገብረ ብርሃን እያሱ ኣብ ዘቕረቦ ኣብ ህሉው ኩነታት ማሕበርን ብድሆታትን ዘተኮረ ሓበሬታ ድማ፣ ኣብ ምምላእ ቀረብ ናይ ኣካል ድጋፍን ምሕላው ጥዕና ኣባላትን ብመንገዲ እቶት ዘመንጩ ቁጠባዊ ንጥፈት ባዕላዊ ሽቕለት ንምፍጣር ዝተወስደ ተበግሶታትን ገስጋሱን፣ ዝምድና ዕድመን ስንክልናን፣ ጉዳይ ሓርበኛታት ስንኩላን ኩናት ደቂ ኣንስትዮ፣ ጉዳይ ምውሳን ደረጃታት ስንክልና፣ ህንጻውን ትሕተ ቅርጻውን ብድሆታት፣ ከምኡውን ጸገም መጓዓዝያ ካልእን መዳያትን ዘተኮረ ብኣሃዝ ዝተሰነየ ንጹር ስእሊ ዝህብን መግለጺ ኣቕሪቡ። ኣብቲ ኣጋጣሚ ሃገራዊ ማሕበር ዓይነ ስውራን ኤርትራ፣ ሃገራዊ ማሕበር ጽሙማን ኤርትራ፣ ከምኡውን ሃገራዊ ማሕበር ኣእምሮኣውን ምዕባላውን ዝሕታለ ናይ ደገፍ ቃል ኣስሚዖም። ራብዓይ ጉባኤ ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ኣብ ዝተመሓየሸ ቅዋም ማሕበር ድሕሪ ዘካየዶ ዘተን መስርሕ ምምራጽ ማእከላይ ባይቶን ብኣገደስቲ ውሳኔታትን ለበዋታትን ክወጽእ ትጽቢት ይግበር። ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ምዕሩይ ዕድላትን መሰላትን ሓርበኛታት ስንኩላን ንምርግጋጽን መጻኢ ህይወቶምን መነባብሮኦምን ንምውሓስን ዓሊሙ ብሰናይ ድሌትን ተበግሶን መንግስቲ ኤርትራ ኣብ ወርሒ ጥቅምቲ 1993 ዝቖመ ነጻን ዘይመንግስታውን ማሕበር እዩ። ኣብ ዞባ ደቡብ ንኡስ ዞባ እምኒ ሓይሊ ኣብ 176 ሄክታር ዝተዘርአ ምሩፅ ዘርኢ ስርናይ ካብ ናይ ዝሓለፈ ዓመታት ዝበለጸ እቶት ክህብ ትጽቢት ከም ዝግበር ሓላፊ ቁጠባዊ ልምዓት ናይቲ ንኡስ ዞባ ኣቶ መልኣከ ተወልደ ንኤሪና ሓቢሩ። ሓረስቶት ብዘካየድዎ ጻዕርን ዝነበረ ህጡር ክራማትን ዝራእቲ ብሓፈሻ ኣብ ኣተኣማምን ደረጃ እኳ እንተበጽሐ፣ ክሳብ ኣብ ቆፎኡ ዝኣቱ ግና ሓረስቶት ካብ ግራውቶም ከይተፈልዩ ምክትታሎም ክቕጽሉን ከሐይሉን ዘዝነቐጸ ክዓጽዱን ክጎንኡን እቲ ኣቶ መልኣከ ብተወሳኺ ኣዘኻኺሩ። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ መንግስቱ ጠዓመ ብግዲኡ፣ ኣብ ናይ ሎሚ ዘመን ክራማት ኣብ 55 መዓልታት 575 ሜትር ኪዩብ ማይ ከም ዝተኣከበ ብምሕባር፣ ኣብ ኣስታት 15,000 ሄክታር ዝለምዑ ኩሎም ዓይነታት ኣዝርእቲ ኣብ ጽቡቕ ደረጃ ከም ዝርከቡ ገሊጹ። ሓረስቶት ቅድሚ ምጅማር ክራማት ዘሰላስልዎ ንጥፈታት ምዕቃብ ማይን ሓመድን ከምኡውን ዝተጠቐምዎ ባህላዊ ድኽዒ ኣብቲ ተረኺቡ ዘሎ ውጽኢት ዓቢ ኣስተዋጽኦ ስለ ዝነበሮ፣ ኣብ መጻኢ ብዝበለጸ ክድፋኣሉ ዘዘኻኸረ ኣቶ መንግስ፣ ዛጊት ኣብ ዝተኸስተ ባልዕ ከም ዘየለ፣ እንተኾነ ግዳ ምስ ምህጣር ክራማት ባሕሪ ዝመጽእ ጸያቕ ማዕጺድን ንምክልኻል ንዝበሰለ ኣብ ምእካብን ምሽፋንን ክተግሁ ከም ዝግባእ ተላብዩ። ሎሚ ዓመት ኣብ ንኡስ ዞባ እምኒ ሓይሊ ጣፍ፣ መሸላ፣ ዳጉሻ፣ ዕፉን፣ ዓተር፣ ዓይኒ ዓተርን ሰበረን ተዘሪኡ ኣሎ። ኣብ ዞባ ደቡብ ካብ 8 ሓምለ ክሳብ 10 ነሓሰ ብወፍሪ ተምሃሮ ንልምዓት ዝተዓመ ማእቶታዊ ንጥፈታት ውጽኢታዊ ምንባሩ ብ23 ጥቅምቲ ኣብ ከተማ መንደፈራ ኣብ ዝተኻየደ ኣኼባ ተገምጊሙ። ኣብቲ ናይቲ ወፍሪ ኣብ ዞባ ደቡብ መምህር ተስፋሂወት ግደ ኣብ ዘቕረቦ ጸብጻብ፣ ካብ 21 ናይ ካልኣይ ደረጃ ኣብያተ ትምህርቲ ዝተዋጽኡ ልዕሊ 4600 ተምሃሮ ኣብ 12 ንኡስ ዞባታት ኣብ ዝቖማ 47 ነቑጣታት ተዋፊሮም ከም ዝነጠፉ ኣረዲኡ። እቲ ዘሰላሰሎ ንጥፈታት ምዕቃብ ማይን ሓመድን፣ ምትካል ፈልስታት፣ ምጽጋን ሰደቓታት ኣብያተ ትምህርትን ምጽጋን ጽርግያታትን ዘጠቓለለ ምንባሩ ጠቒሱ ድማ፣ ኣስታት 90,000 ፈልስታት ኣግራብ ክትከል እንከሎ፣ 500 ኪሎ ሜትር ቅናታዊ ዛላን ልዕሊ 14,000 ሜትር ኪዩብ ከስርታትን ከም ተሰርሐ ድማ ኣፍሊጡ። መምህር ተስፋሂወት ኣስዒቡ፣ ሕጽረታት መሳርሒታት ማእቶትን መጓዓዝያን ካብቶም ዘጋጥሙ ብድሆታት ምንባሮም ብምሕባር፣ ኣብ መጻኢ ብኣጋ ፍታሕ ክናደየሎም ኣዘኻኺሩ። ሓላፊ ጨንፈር ሚኒስትሪ ትምህርቲ ዞባ ደቡብ መምህር ህብትዝጊ ኪዳነ ብግዲኡ፣ ውህደት ምምሕዳራት፣ ትካላት ጥዕናን ኣብያተ ጽሕፈት ሕርሻን ኣብ ምዕዋት ናይቲ መደብ ዕዙዝ ተራ ከም ዝነበሮ ብምግላጽ፣ እቲ ወፍሪ ኣብ ኣብያተ ትምህርቲ ዝያዳ ስረት ከም ዝሕዝ ንምግባሩ ክስርሓሉ ምዃኑ ኣዘኻኺሩ። ተሳተፍቲ ኣብ ዝሃብዎ ርእይቶታት፣ ኣብ ዝሓለፈ ዓመታት ብወፍሪ ተምሃሮ ንልምዓት ዝተሰላሰለ ንጥፈታት ብመንጽር ውጽኢቱን ኣብ ባይታ ዘምጽኦ ለውጥን ብደቂቕ ክግምገም ብምትሕስሳብ፣ ሕጽረት መሳርሒታት ማእቶትን ግቡእ ሓለዋን ቆላሕታ ክግበረሎም ተማሕጺኖም። ዋና ዳይሬክተር ክፍሊ ማሕበራዊ ኣገልግሎት መምህር ቃልኣብ ተስፋስላሰ ኣብ ዝሃቦ ቃል፣ ወፍሪ ልምዓት ተምሃሮ ብዝግባእ ሸቱ ምእንቲ ክወቅዕ ኣብ ምውጣን ዝወጹ መደባትን ዘለዉ ሃጓፋትን ኣቐዲሞም ተለልዮም ክፍወሱ ከም ዝግባእ ኣዘኻኺሩ። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ደቡባዊ ቀይሕ ባሕሪ ን440 ጽጉማት ተምሃሮ ናውቲ ትምህርቲ ብሓገዝ ዓዲሉ። ሓላፊት ቤት ጽሕፈት እቲ ጨንፈር ኣብ ንኡስ ዞባ ዓሰብ ወይዘሮ ሳባ ተወልደ ንኤሪና ኣብ ዝሃበቶ ሓበሬታ፣ እቲ ዕላማ ምዕሩይ ተጠቃምነት ትምህርቲ ንምርግጋጽ ከም ዝኾነ ብምሕባር፣ ስድራ ቤታት ንደቆም ከተባብዑን ክከታተሉን ተላብያ። ወለዲ ብወገኖም ደቆም ካብ መዘናኦም ከይተርፉ ብመንግስቲ ዝግበረሎም ቀጻሊ ደገፍ ኣብ ቀጻልነት ትምህርቲ ዓቢ ተራ የበርክት ከም ዘሎ ብምጥቃስ፣ ተወዳደርቲ ክኾኑ ዝከኣሎም ከም ዝጽዕሩ ኣረጋጊጾም። ኣብ ጢዖ ዕዲ እውን ተመሳሳሊ ሓገዛት ከም ተገብረ ወኪል ኤሪና ካብቲ ቦታ ሓቢሩ። ትከታተልዎ ዘለኹም ድምጺ ሓፋሽ ኤርትራ ኣገልግሎት ትግርኛ እዩ። ካብ ዜናታት ወጻኢ ፈለማ ኤውሮጳዊ ሕብረት። ኤውሮጳዊ ሕብረት ብቀዳማይ ሚኒስተር ቦሪስ ጆንሰን ዝምራሕ መንግስቲ ብሪጣንያ ንዘቕረቦ ሓድሽ ጠለብ ምንዋሕ ናይ ምውጻእ ግዜ ትማሊ 25 ጥቅምቲ ኣብ ከተማ ብራስለስ ኣብ ዘካየድዎ ኣኼባ ምሉእ ብምሉእ ድምጺ ተቐቢልዎ። ኣምባሳደራት 27 ኣባል ሃገራት ኤውሮጳዊ ሕብረት ነቲ ብመንግስቲ ብሪጣንያ ዝቐረበ ጠለብ ከም ተቐበሎ ዝሓበረ ኮሚሽነር ኤውሮጳዊ ሕብረት ኣብ ጉዳይ ምውጻእ ብሪጣንያ ሓድሽ ናይ ግዜ ገደብ ንምውጻእ ዘኽእል ተወሳኺ ዝርርብ ኣብ ዝመጽእ ሰሙን ክካየድ ምዃኑ ኣነጺሩ። እዚ ሓድሽ ምንዋሕ ግዜ መበል ሳልሳይ ምዃኑ ዝጠቕሱ ጸብጻባት፣ ባይቶ ብሪጣንያ ኣብ ሓደ ውሳነ ምስ ዘይበጽሕ ግን ኣባል ሃገራት ዓቕለን ጸንቂቐን እታ ሃገር ብዘይ ዝኾነ ስምምዕ ክትወጽእ ክደፍእሉ ከም ዝኽእላ የጠንቅቑ ኣለዉ። ቀዳማይ ሚኒስተር ብሪጣንያ ቦሪስ ጆንሰን ሃገሩ 31 ጥቅምቲ ካብ ኣባልነት ኤውሮጳዊ ሕብረት ንምውጻእ ዝነበረ ውጥን ክውን ንምግባር ዘካየዶ ጻዕሪ ከም ዝፈሸለ ብምእማን፣ ባይቶ ሃገሩ ዝመጽእ 28 ጥቅምቲ ተኣኪቡ ዝመጽእ 12 ታሕሳስ ሓድሽ ምርጫ ክካየድ ድምጺ ንክህብ ወግዓዊ ሕቶ ኣቕሪብሉ ኣሎ። እንተኾነ ግዳ፣ ባይቶ ብሪጣንያ ነቲ ኣብ መንጎ መንግስቲ ብሪጣንያን ኤውሮጳዊ ሕብረትን ዝተበጽሐ ስምምዕ ንምቕባል ገና ክረዳዳእ ብዘይምኽኣሉ፣ ተግባራውነት ናይቲ ብሪጣንያ ኣባልነት ንምስሓብ ኣውጺኣቶ ዘላ ውጥን ኣብ ምልክት ሕቶ ኣእትይዎ ይርከብ። ቀዳማይ ሚኒስተር ቦሪስ ጆንሰን ሃገሩ ምስ ኤውሮጳዊ ሕብረት ኣብ ስምምዕ ምብጻሕ ይኹን ብዘይ ስምምዕ ኣብቲ ተወሲኑ ዝጸንሐ ናይ ግዜ ገደብ ክስሕብ ምዃና እዩ ክግለጽ ጸኒሑ። ናይ መወዳእታ ዜና፣ ናይጄርያ ከምኡውን ሩስያ። ናይጄርያ ካብ ሩስያ 12 MI 35 ዝዓይነተን ወተሃደራውያን ሄሊኮፕተራት ንምዕዳግ ምስ መንግስቲ ሩስያ ስምምዕ ከም ዝኸተመት ወግዓዊ ኣገልግሎት ዜና ሩስያ ብ24 ጥቅምቲ ኣቃሊሑ። እቲ ስምምዕ መርኣያ ናይቲ ኣብ መንጎ ሩስያን ሃገራት ኣፍሪቃ ኣብ መጻኢ ዝህሉ ጥቡቕ ዝምድና ምዃኑ ላዕለዋይ በዓል መዚ ሰራዊት ሩስያ ብተወሳኺ ገሊጹ ኣሎ። ብ23ን 24ን ጥቅምቲ ኣብ ወደባዊት ከተማ ሶቺ ናይ ሩስያ ኣብ ዝተቓንዐ ዋዕላ ሩስያን ኣፍሪቃን ንሽርክነት ኣብ ዘስምዖ መደረ፣ መደረ ፕረዚደንት ቭላድሚር ፑቲን ሃገሩ ብዘይ ዝኾነ ቅድመ ኩነት ንሃገራት ኣፍሪቃ ቴክኖሎጂካዊ፣ ቁጠባውን ማሕበራውን ደገፍ ክትገብር ድልውቲ ምህላዋ ምግላጹ ዝዝከር እዩ። ከም ጽቡቕ መበገሲ ክውን ክኸውን ድማ ልዕሊ 20 ቢልዮን ዶላር ዝግመት ዕዳ ሃገራት ኣፍሪቃ ናይ ምስራዝ ስጉምቲ ከም ዝተወስደ ፕረዚደንት ፑቲን ኣፍሊጡ። ሩስያ ሓንቲ ካብ ቀንዲ ዕዳጋ ወተሃደራዊ ኣጽዋር ሃገራት ኣፍሪቃ ምዃና ጸብጻባት የነጽሩ። እምበኣርከ ዝኸበርኩምን ዝኸበርክንን ሰማዕትና፣ ዜናታትና ቅድሚ ምጥቕላልና ንምዝኽኻር ቀንዲ ነጥብታት ዜና ክንደግም። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ራብዓይ ጉባኤኡ የቃንዕ ኣሎ። ኣብ ንኡስ ዞባ እምኒ ሓይሊ ምሩጽ ዘርኢ ስርናይ ኩዕቡት ምህርቲ ክህብ ትጽቢት ኣሎ። ኣብ ዞባ ደቡብ ብወፍሪ ተምሃሮ ንልምዓት ዝተዓሙ ዕዮ ውጽኢታዊ ምንባሩ ተገምጊሙ። ኣብ ዓሰብ ን440 ጽጉማት ተምሃሮ ናውቲ ትምህርቲ ብሓገዝ ተዋሂቡ። ካብ ዜናታት ወጻኢ፣ ኤውሮጳዊ ሕብረት ብሪጣንያ ንዘቕረበቶ ጠለብ ምውጻእ ካብቲ ሕብረት ተቐቢልዎ። ናይጀርያ ወተሃደራውያን ሄሊኮፕተራት ንምዕዳግ ዘኽእል ስምምዕ ምስ መንግስቲ ሩስያ ከቲማ። ዜና ኣብዚ ተፈጺሙ።